You are live. Okay, we're live. All right. Live መጽና ለና ሰላም ንሓንዳ ከመይ ቀኒኹም ሰላም ከመይ ቀኒኹም መድሓነት ሓፍትኹም ሓደ ሓን መጻኹም ቁርብ ደንገክም ለ 3 ደቂቃ ኣብ ዩቲዩብ ክሳብ ዝኣት ገለ ኣቢለኩም ሰላም ሓደ ሰባት ኢሎም ዩቲዩብ let me know ኣበይኮንኩም ትሪኢን ኣለኹም ኣበይ ዓዲ ሰዓት ክንደይ ኣለ hello ኣብ ቲክቶክ ኣትይኹም ዘለኹም ከዓ ሰላም ንኹልኹም let me know ኣበይኮንኩም ኣትይኹም ኣለኹም and make sure tab ግበርዎ መኒ ናብ ኩሉ ሰብ ምእንቲ ክበፅሕ ማለት እዩ ናብ ብዙሕ ሰብ በፂሕ እዚ ከም ዳኣቱ ማለት እዩ so ኩልና ታግ ክንገብር ኣለና ምእንቲ ናብ ኩሉ ሰብ ክበፅሕ ማለት እዩ ኦኬ ብኸምኡ ተሓባበሩኒ እቲ ኢንፎርሜሽን ናብ ኩሉ ምእንቲ ክበፅሕ ማለት እዩ ሰላም ሰምሃር ሃይ ሰምሃር እቶም ሽምኩም ዝሪአኩም ሰላም ክብለኩም ክእል እቲ ናምበር ጥራሕ ዘርእየኒ ግን of course ሰላም ንኹልኹም ማለት እዩ በት ክብለኩም ኣይክእልኒ ማለት እዩ thank you hi ሰምሃር thank you በረኸቱ hi ሰላም ሊድያ በረኸቱ ሰምሃር ሰላም ስጋዕ ቁርብ ተኣቱ ኣብ ቲክቶክ ቁርብ ክፀኒሐ so ናይ ሎማዓንቲ ኣርእስትና or topic እንታይ ክኸውን I don't know ኣርእስቲ እንታይ ክብለ ለታሽም ብለማት nice to see you too Elsa hi ዛይድ ሰላም ኩልኹም እንታይ እቲ ኣርእስቲ ክኸውን እዚ ሓድሽ ነገር ኣይኮነን ብዙሕ ዝተዛረብ ኩሉ እዩ ማለት እዩ ቅድም ናይ ቪድዮታተይ እንድሕሪኢኹሞ ክትሪእዎ ትኽእሉ ኢኹም ግን alright ታሽሙ ሕጂውን ብዙሕ ስለ ዝመፀኒ ዘሎ ማለት እዩ especially ኣብ ቲክቶክ ካኒ I think ገሊኹም ሕጂ ኢኹም ትፈልጡኒ ዘለኹም ማለት እዩ ከም ዝትሪኦሲ ኣብ ቲክቶክ እውን ብዙሕ ይመፅእ ሓለቲ ኢንፎርሜሽን so እንድሕር ኣድላይ ኮይኑ እንደግሞ ንኽእል ኢና ማለት እዩ ሰላም ኩልኹም ስጋዕ ሰብ ድመፅእ it's okay ሰላም ኩልኹም እቶም ቲክቶክ ዘለኹም please tag እቲ ስክሪን ናትኩም ህረምዎ so that ብኸምኡ ኢኻ ተኣሽሙ ተብሎ እንድሕር ደይሃረምካዮ nothing ታሽሙ ክብል ኣይክእልኒ ማለት እዩ so thank you mommy love share ድገበርኩሞ እንድሕር share ገርኩሞ የርእየኒ መን share ገርዎ so thank you 117 mommy love thank you for sharing hi aloni up hi oh okay ኣይረኣና እንድገምልና I know that's why again እዚታት ክድጋጋግም ባይ ጥራሕ ዘይኮነስ ብኩልና ክንዛረበሉ ዘለና እዩ ማለት እዩ right ንኩልና ታሽሚ ሓደ ግዜ ተዛሪብ ካለ ደብል ኣይኮነን that's why ኩሉ ግዜ ታሽም ነብሎ ማለት እዩ please እንድሕር ኣብ ቲክቶክ ኣትየለኹ ወይ ኣብ ታሽሙ message ኣይትስተድለይ sometimes ክንብቦ ይክእልኒ just distracted እዩ ዝገብረኒ and I don't like that especially እንድሕር ፈሊጥኩም ኣለኹም ኣትያኹም ዘለኹ እንድሕር ጌርኩም I will block you because that's not ጽቡቕ ኣይኮነን ማለት እዩ ስለዚ እንድሕር ኣትየለኹ don't message ኣይትስተድለይ ስለምንታይ ክሪኦ ስለዘይክእል ማለት እዩ ኣብዚ እንድሕር imagine like YouTube ኣሎ ብዝሎ like ከምዚ እየ ደብል ማለት እዩ ስለዚ ሎማዓንቲ እንታይ ክብል መስልኩም ናይ ሎማዓንቲ ኣርእስቲ እንታይ ብዛዕባ እንታይ ክዛረብ እዚ ከዓ ብዙሕ ስለ ዝመፀኒ again ከም ዝኽእል ግዜ ዘለኩም ንሕብረተሰብና ዝሕግዝ ዝበልክዎ ብዙሕ ኣባና ዝረአ ታሽሙ ማለት እዩ ኣባና ዝረአ ናይ special needs ቆልዑት ዘይኮነ ንኩልና ማለት እዩ right ኩልና ኣብ ወፃኢ ኮይና ዳያስፖራ ኮይና ንዓቢ ዘለና ንኩልና ዝትንክፍ እዩ ዘሎ ማለት እዩ ሓደ ግዜ ስለምንታይ እዚኣቶም ፀኦ ገለ ክትብሉ ትኽእሉ ኢኹም that's ከምኡ እየ study ገይረ ናይ ምንታይ ትምህርቲ ተማሂረ ብኸምኡ እየ ፕሮፌሽናል ዝሰርሕ ማለት እዩ I know ሓደ ግዜ you know ብዙሕ ተኣሽሙ ተብሎ ኢኻ ማለት እዩ ከም ጋለን ስቴት ኮይና ተኣሽሙ ብዙሕ ነገር ኣሎ ማለት እዩ ግን ኩልና ክንዛረበሉ ዝግባአና እዚ ክነይራኹን ካልእ ክዛረብ ደብል ማለት እዩ ኩልና እዚ እውን ኣድሓነት ተዛሪባትሎ ኢልካ ደው ዝብል ኣይኮነን right ምስ ፀለምቲ ምስ ፃዓዱ እንድሕር ብዛዕባ እዚ ክዛረብ ዝውዕል ኣለኹ ሲ ከም ኖርማል ማለት እዩ ዋይ ሕብረተሰብና ኦፕን ከይና ዘይንዛረበሉ ማለት እዩ
so that's why ኣብዚኦም ፅኦ ማለት ኢና ደስ ይብልኒ ተኣሽሙ ማለት ኣይኮነን ተዲኩም ግን ክንዛረበሉ ስለ ዘለና ከም ኖርማል ጌርና ክነብሎ ኣለና ማለት እዩ ንምንታይ እንድሕር ዘይተዛረብ ካሉ ሽግርካ ዝኾነ ነገር ክትፈታሕ ይትኽእል ኢኻ ማለት እዩ so that's why ዘምፅኦ ማለት እዩ ብዙሕ ከዓ ስለ ዝመፀኒ ሶሪ ይዛረብ ዘለኹ ስጋዕ ዝመፁ እቶም ተኣሽሙ ስጋዕ ካልኦት መፁ ፕሊዝ ታግ ኣብዚ ተኣሽሙ ህረምዎ እቲ ስክሪን ህረምዎሞኒ ነቶም ካልኦት ኣሕዋትና እውን ከብል ኩሉ ግዜ ድብለኩም I don't like ሰብ ሒዙ ንባዕሉ ጥራሕ ሒዙ ተማሂሩ ዝኸይድ ኣነ ይፈትን ኩሉ ሰብ ንዓይ ዝፈልጠኒ ይብል ኣይ ተማሂርካ ጥራሕ ሒዝካ ከመኻድ ዳስና ፅቡቅ ኣይኮነን ንዓልኻ እንድሕር ሓጊዝካ ንኻልእ ክሕግዞ ከዓኒ you have to share that's the only way ንዓይ ክትሕግዙ እንትኽእሉ ማለት እዩ ዋይ ኩሉ ሰብ እዚ ንኩሉ ሰብ ክበፅሖ ተኣሽሙ ስለ ዘለና this is ሕብረተሰብና ክነብ ሕማቅ እንዳ ሼር እንዳገበርናስ ዋይ ነቲ ፅቡቅ ሼር ዘይንገብር so this is ንዓይ ተኣሽሙ ዘብለኒ ማለት እዩ anything ሕማቅ ሼር ገይረ ትሪእኹም ንትፈልጡ ኣነ ኣይሪኦኒ ዘለኹ ማለት ኣይኮነን but you have to have intention ክህልዎ ከለዎ እንታይ ትብልን ገለን right ዘይንሪኦ ደይንሰምዖ ማለት ኣይኮነን ኖ ግን ንሕብረተሰብ ክትሃንፅ እንድሕር ኮንካ ዝሃንፅ ነገር ኢኻ ትገብሮ እና ተኣሽሙ ዘብል so please ኣቦ ሕግዙኒ እሞኒ ንኩሉ ሰብ ምእንቲ ክበፅሖ ማለት እዩ that's ቲክታክ ብኸመይ እዩ ዝሰርሕ so but ሎማዓንቲ ብዛዕባ ምንታይ ክዛረብ እቲ ርእስቲ ሒዘዮ ዘለኹ ብዙሓት ኣሕዋትና ዝመፃኒ እንታይ ኣሎ ብዙሕ ኣብ ሓዳር ማለት እዩ ኣብ ሓዳር ሲ especially ኣብዚ ናይ special needs but ናይ special need ዘለዎ family ጥራሕ ኣይኮነን ብዙሕ እየን ዝመፃኒ ማለት እዩ እንታይ ኣሎ ኣብ መንጎ ሓዳር ሲ ምስ በዓል ቤትና ደቂ ኣንስትዮ ብዙሕ ተኣሽሙ ስለዘብ ምስ በዓል ቤተይ ወይ ምስ መፃምተይ ምስ ዓርከይዲ whatever ኣብ ሓዳር ኮይና ሲ እንድሕር ዘይርድኡና ኮይኖም እንድሕር ዘይሕግዙና ኮይኖም እንድሕር ጥራሕ ምንማዓት ወፂኦም መፅኦም ጥራሕ ተኣሽሙ እንድሕር ኮይኖም ሲ what's the point ማለት እዚ ንዓይ ሓንቲ ዘበለትን especially ኣብዚ ክዛረብ ኢለ ዝመፃእኹ ናይ መወዳእታ ተኣሽሙ ሽማ ይብልኒ right ኩሉ ግዜ ብለኩም ብዙሕ ተኣሽሙ ዝመፀኒ ብዙሕ ሰብ ዝርኢ ማለት እዩ ግን ሽማ ይብልኒ እዚ ግን ስለምንታይ ይዛረበሉ ኣለኹ መጀመርያ እታ ዝተዛረበት ንሰብ በይና ኮይና ከይሰምዓ ኣብ ብዙሕ ስለ ዘሎ እዚ ማለት እዩ ንሕና ስፔሻል ስለ ዘይንዛረብ ኣብ ሕብረተሰብና ስቕ ኢልካ ስለ ተኣሽሙ ዝኾንና እቲ ሰብ እንታይ እዩ ዝመስሎ ዋላ ኣብ ሓዳር ቅርጭት ኣለካ ድዩ ዋላ ገለ ድዩ በይኑ እዩ ዝመስሎ በይኑ ዝሰዓ ዘሎ ወይ በይኑ ዘብል ዘሎ እዩ ዝመስሎ ኣብ ብዙሕ ኣነ ግን ብዙሕ ድሰምዕ ራይ ብዙሕ ድሰምዕ ብዙሕ ደብል so this is ኣባናስ ብጣዕሚ ኣባና ጥራሕ ኣይኮነን anyway ኣብ ፃዕዳ ብፃለምታ ኣብ ኩሉ ዘሎ እዩ ማለት እዩ ግን ኣነ ከም ሕብረተሰብ ኣብዚ መፅአ ተኣሽሙ ስለዘብል ማለት እዩ ብዛዕባ ሕብረተሰብና ስለ ድዛረብ ዘለኹ ማለት እዩ so ኣነ ከዓ ክነግረኩም እንታይ ድሰምዕ እንታይ ከይብለኩም ነቶም ትመፅኒ ነቶም ደብልኒ ማለት እዩ ንዓኻትኩም እውን እንታይ ይብለኩም ማለት እዩ ኣነ ከም ፕሮፌሽናል እንታይ ስርሐይ እንታይ ከይብለኩም እዚታት ክትፈልጥዎ ደልየኩም ማለት እዩ ስለዚ ሰብ ብዙሕ ደበለኒ እዛ ሓንቲ ሓፍትና and again ትሪአኒ ኣሳውን ማለት እዩ again ታትና ተኣሽሙ ብዙሓት እዮም ከምኡ ዝመፃኒ ብዙሓት እዮም ከምኡ ዝመፃኒ እንድሕር ትሪእኒ ኣለኺ ኩሉ ንዓኸ ጥራሕ ኣይኮን ክዛረብ ዘለኹ ብዙሓት ከምኡ ዝመፃኒ ማለት እዩ ብዙሕ እንታይ ኣሎ እንድሕር ሰላም ዘየለፍቲ ገዛ ወይ ከዓ እንድሕር ዘይሕግዙና ኮይኖም እንድሕር ኣብ ወፃኢ especially ኣብ ዳያስፖራ እዩ ዝድረአ what's the point then ስለምንታይ ደን ነቶም ቆልዕትሲ እንድሕር ዘይሕግዙና ኮይኖም special needs ዘለዎም ሲ ክንደይ ሓገዝን ገነን መጀመርያ ዘይኣምኑሉ ወዲ ኣትስኺ እምበር ፅቡቅ ኣሎ ቆልዓ ጥዑይ ዘለዎ ሓደ ኣይትረብሽና ጥራሕ ጨንቂ ዕላላ ገለመለ እዚ ኣሎ ማለት እዩ እዚ ኣሎ ካልእ እውን ዋላ ተኣሽሙ ኮይኑ እውን ስናትኪ እዚ ናይ እንዳ ገዛኹም ኢዶ ገለመለታት እዚ ከምዚታት የብልና ንሕና ገለመለታት ኢሎም እውን ደብልካ ኣብ ናእሰይን ቶም ሰብኡት ጥራሕ ዝድብሉ ኣነስቲ እውን ከምኡ ብላ ኣብ ናእሰይን ብዙሓት ኣለዉ እውን ደቂ ተባዕትዮ በጃኽ ኣስምዕለይ በጃኽ ኣስምዕለይ ወድና ዝኩሉ ዝበልከ እንዳተበለ ከሎስ የብለይን ወዲ ናባይ ተምፃለይ ትብለኒ ላ እሞኒ በጃኽ ኣስምዕለይ ተዛረብያ ድብሉን እውን ኣለዉ እዚ ማለት እዩ መብዛሕትኡ ካብ ደቂ ኣንስትዮ ዝሰምዖ ግን ንክትፈልጥዎ ኢለ እዚ ንደቂ ተባዕትዮ ይኮንኩን ዘብል ዘለኹ ስለዚ ንክርዳእና ኢለ ኣብዚ እውን ኣብ ብዙሕ ስለ ዝረአ ዘሎስ ከመይ ጌርና እቲ ቀንዲ እንታይ እዩ ዘሎ እቲ መፍትሒ ከመይ ጌርና ኢና ነብሎ that's it መጀመርያ በይንኹም ከይኮንኩምን እዚ like oh my god it's normal ተኣሽሙ ይኮይን ደሎ ማለት እዩ ካብዚ ኸ ከመይ ጌርና
حاجز كم يجرنا إن أنا بالمالتي this is تي تعشم خوين دلماتي right نتي أنا صحتكم دايكونسي كم يجرنا إن تي مفتح نرخوه أنا خنتايب لأن تنكم أزمات أني تفلتوا صحتكم كمالتي okay so in this أبزي تعشمو متن special بين دحر متن لوا نزارب مالتي نزارب كمزة خمزي okay so نبوهم كمز بخمس حجزهم كتلو تخليهم مال أب جزاء صغي عدس لزخون كي تنعدى ناي مبالدي ناي مجبدي ناي جلملتات زيتات كتقبل تخليخي تبوخان بخمسي نو صغي تفلت يعني دني بلاني نو أبوسي وأبو أسي نندخ حجز النسي وشجر يبلون ودي كي بخم خيت الزاربي بخم خيت بلي يزلني even قالين even نعخ خريك متن خفل نزعسي كاب سبيت بلي زبلان بزحات على وماتي which نعي حزنني جن أجن إزون نعيز for day بلين سلامتاي أمنت أبيله مجمرة especially أنا أبزس لزعب خو قال تعشمية بالنيرة جن دحرين تاي خذوا لك مجمرة تحرق قال مش دن دحرين تاي ده خمي جير كأخانا زسبل خذوا لك مالتي كم يجير كأخانا زي أدرس تقبل خذوا لك سلزي أبزون نعاتن بلان أنا وإنكم مثلاً إني رح يجين بزحت مايرة you know سلزي تحتون تاع كل عسي مسبونا دون كوينم معوايدة يحشم سودي نعاتهم زي طعمهم ويس اتبوس لدي حجز دلوس تاعش مس بينهم مخاني حيش زي تحتهم مالش كم أيلاني حتى أنا هاني كمويلكا زخنا سبب زنحر حتيتني ولا متسي دحر حتيتني نزا أنا خملو سايكدني سلامتاي مجمرة تملس انتاي of course القلعة أبونا الدن يدليو عدت رح يكون تدليو أبونا الدن معرى يدليو زخنا قلعة مالتي مسبون مس أدين كعبي زق بقطع قلعة مالتي إذا زمارة أب كلتي خانتي على زق لمنتات مش الله right جن أبونا الدن قلعت يدليوم ده of course يدليومي بتعمل يدليومي نابو فقر يدليومي نادي فقر يدليومي بزح ولا بزي ديفورس كونكا ولا تبيلكا ستيل يدليومي زمالتي بزح تعاش مزبل الله مالتي right so let's get that straight مالتي بتعمي كل يوم أبونا دن يدليومي that means ولا تشجر ندحر لكم أمانكم you have to grow up عبيخا شجرك اختفتح لك قلعت يوم كل تخا تعاش مخون كازبل كامي مالتي it's not ناتي feeling عبيلهاني ناتي سمعت قودي أتني ناتي سمعت قودي إيوه قليل كايكونا عب حلف إنه توسيت كأخبر كذا اللي خمالتي you know حدا يصرح خلي أيصرح هيكوني زيتات عشان مالتي بعلها plan تقبل يكونن right بعلها تبلو يكونن مالتي زخنا السبسي كم رأي أمه فاتح حيله خمس قبري لن just هم يجات أمي مالتي جن we have to admit it الإناي تسبعين admit it الإناي تسويت إن تم قرعت كنا بلا مالنا بزح زيت عشمي مالتي بزح دبله right so السلة مالتي إزاي حجي كم ندحري لنا ننتهي بلن مجمرة ناي متسامته تزاربانا خلخن ويك تزاربون خلخم كلتاهم كتمات لكم نمتاي نحادة ستوري تسمع دلهم مالتي only ناي تسويت راح تسمع دلهم ناي تسبعي وجن يسمعني زلهم right سيز ولا حاجز إلى أنت متسيناننا أي ويتمتسيومني أكيد نن بينها تمتسخا خلينا individual نحكينا بزعبا أبزي ديلنا أبزي session ديلنا ويبزي consultation ديلنا نحتاج منه كن بدمن وربا حدا خا ما يسمع زمت عندك تحجزي الكامتسخا بحدا جزا تحجز ندحر كابلكا you have to نايكلتي سب تسمع على كمالتي نايكلتي سب سمعها how am I gonna say وا قدفيو زيقنا خباي كنا وربا نايت سبعي تاشمخ نايت سبعي انتهي بلو مالتي حاجة زي اللي دي ما يبخلوه يخل whatever قلنا كل يوم كسمع على كمالتي so زي أنت هيبلا كم زنا vaccines بلكم صباح أنا جو من أبيسكم عاتكم ما توقعهم ديهم ما توقعهم من أباهم زات بعلهم بهم تنبلوا بعلهم بهم تنبلوا على حالة إلهتكم على حالة مسألة تدحنكم منه وعلى حالة مسألة the same thing نحضر كأخومي you can حضر كبري you cannot just go كده فيه خمسة بليه خمسة الكاي كنا صباح أنا جو تخمو دي بلا كاسب متي حجزة كاني متي حجزة كاني سلازي اندحر كنت حاجز اندحر كوينا اندحر الساعة متي قاعدة تبلا لا ويسو عبيل له السخة
عبيلة تبع البيتكي عبيلة سو أب كمزي أنا ويرداني أب حبرتسبنا نعنا حاجز الكايو نندو سو سويت هم أي بلانين مالتي إذا اللومد سلازي يكون أبانا مالتي right I'm not saying professional counseling ولا كيلو أي بالناس لمتاي اللومد سلازي يكون أجن كلا على ناون أبات نفس دي ولا نايك أدم زنا right إزي أبات نفس خادي وقال نجار you know الله عبيتي عشمه I always say family I تخيدو يبن family I تأتوهم يبلكم يخلق زي بزاس لمتاي family naturally مالتي naturally family نايقد نايت حدا نايتناتهم يمكوست مالتي isn't naturally it's not عشان مكانه ناتي يمكبل مالتي سازي بتعمل بزنة family مئتاو تصبقها كان نايت family مئتاو تاي مالتي صار قلعها مالتي وي قلعها مالتي شجر كان خفتح حيتخلنها مالتي قل it's okay كلا تري بالكون it's okay so you go get help شجر على نيلكا مأمن كأوقات عشمي شجر على نيلكا خيتكا أوكي زيات أبزيات أجمالاتنا مقلتنا نحنا عبيت نحنا سلت حدار أتينا دلنا حجز كن حاتت لنا إلكا السون عبيتو كاي but you can't go to mommy and daddy and نتعشمو نوعاتهم إتي خيم دا مصاتهم داني nature بnature سي ناي جدن حفتين دحر قليلاتنا نا حفتين ناي سايد يخحز right حوين ناي nature تعشمي مالتي إزي تعشمي كان سلز نتهم family كوم يتقبروه مع تقسي أي تبلو سلمتاي even نفلت إنها بحدارسي لو متو خراري خمس جيركا ولا بتهاشم لي صباح نقص خد تحقق فيها نتسبقن نتي family ناتكاجن كالي picture وي كالي تعشمي خاتي خالو زلها مالتي so سلزي بتعمل زخنا بلالنا so انت أزبل مجمرا انت هايبل أبو من أدي أمني يدليهم of course أبو أمني أدي أمني يدليهم زخنا مالتي ولا تفعل لي خاون نبؤم كريوة بتعمي أجداس إيزي نديهم كريوة بتعمي أجداس إيزي you think كاباتهم تحجزوا ما السخاس الساس الذي حرقات مسبؤهم السوس الذي حرقات مسد كابو فلي خاسي you think تصبق خات قبر لهم زلها no تقولوا ما حزلها ملو عدمي أم ثيرابي ديو تصوت عشان مالتي بتعمي نملو عدمي أم تعشم زخون سلمتاي think about it نبخا كبد بخا تتصبقهم ينعتم نعخاس سبيتها سبي أي كاك خون خلي نعاتم قل تتصبقهم عرب سخات الأي ولا تسبيت تتسألي أطلعوا تسوي نحت سأليوا بتتصبقهم and that's الديوم مالتي إذا كن فلت أزلنا يتعشم مالتي سيز بخون مخنا بلو لنا أوكي زخونة سب كأهم زولكو زخونة سب نعين دحرمت إني وكم زندي خوينة again بزحات هندمت أنا حمزي so انتهز بلنا ذاته مجمرة حاجز نحتات كنو لنا أي نو حاجز نحتات الكخ أني نو أنا تأجمي بلين قال أوكي انتهت بلنا أنا أوكي سخاز تأجمي بالكان زحوي معرجن أنا تأجم علني right أنا جنت أجم علني so كلتين أنا خد بالو زمان right that's good نتم قلعت جن أبزوني بلاني أنا كفّ لا يبلكني نما نمسك كفّ لا يبلوني أفت حدار زلوا سلمتي أنا كفّ لا يتبلكني وصا يبلكني ونكفت حدار سلمتي الحنا تبزخو في لا بالله يحتبلك انت خليها سلمتي تنابرئن سلا أنا زينبرو تنابرهم سلا أنا زينبرو أبزخوينه نقدر فيه خفّ لي خمسة دي خبل عيكني مسألة يبلين منكم خدمة سلمتي أبتنابرهم سلا زينبر زلهم علتي again كل زي بلا حدر بتعمل كبري كتأتوا خلخ أني تنا تعشموا مالتي سلزي حاجز كتب لك تعشموا تبلا لك جن تم قلعت كحلا في النت كتوسد لك مالتي نتم قلعت لك كتعبي لك سو كل جزء أنت كتب لك أوكي أبزح بزح أنت نبل again أبز بزح دتنع هو أنت هلو نتم لك تبعتي حواتي كأخذ لكم مسيلكم بزح تنعيوا سلام انتهي خمسة قلنا نقدر again نعاي بزعد سزعب خوب لا هاي لو نزعد تعشم لكن again you have to كتملس على كوا كم يجي دعمو زيادة من دحركم أخوي نمسي وإذا خمسة الكاخد دربيس أتخدنا مالتي كتحجزوا إذا لك كانت حوها وين تسعشم مالتي أنت هتقبر على كابزهان بخمة يكتبوا لك right سنة زح حتى حفتنا حجي تعشم هني أوكي مجمرة عدنا سبعي again سبعي
ስርሑ ሰሪሑ ይመፅእ እታ ሰበይቲ ኣብ ገዛ ተብል ነይራ ማለት that's by the way that's normal ኣብ ዓድና ሕማቅ ኣይኮነን እዚ ኣብዚ እውን ከምብሎ እቲ ሰብኣይ ኣብ ደጊ ይሰርሕ ታደ ከዓኒ ናይ ገዛ ተኣሽም ትብሎ this is ሕማቅ ኣይኮነን እዚ ንገሊኡ ሰብ ከምኡ ይሰርሓሉ እዩ ማለት እዩ that's why ነናትካ ክትገብር ኣለካ ናይ ጎረቤትካ እዚኦም ከምዚኦም ኣሽሙ ሰላምካ ድስረቕ እንገለ ኖ ናትና እዛ ሂወት ከመይ እያ ኢልካ ክትብል ኣለካ ማለት እዩ ስለዚ ከምኡ እንድሕር ኮይኑ ተኣሽሙ እዩ ማለት እዩ ክልተኻ ምዝራብ ከድለካ ማለት እዩ ደቅኻ ከዓኒ ነንዲ ሓገዝ ዘድልዮም ስፔሻል ኒድስ ከምዚ ሞር ሓገዝ ዘድልዮም ሲ ኢቨን ቶም ዘድልዮም እውን ኣብ ወፃኢ ስለ ዝዓብዩ ሲ እትስ ብጣዕሚ ሃርዲ ብጣዕሚ ኣፀጋሚ ቆልዕት ከተዕቢ ከምዚ ዝበልናዮ ስለዚ መብዛሕትኡ ግዜ እንታይ ክኸውን ኣሎ ካብዚ ዝሰምዖ ማለት እዩ እተን ደቂ ኣንስትዮ እንታይ ኮይኑ ይብለን ዋ እንታይ ደኣ እሞ እሱ ሰሪሑ ድዩ ዋላ ገለ ዲ መፅኡ ደጊ ይውዕል ገለ ከምቲ ናይ ዓድና ሂወት ማለት እዩ ራይት ኣነ ግን ኣብዚኣ ምስቶም ቆልዑ ጫጭ ክብል ውዒለ ተኣሽሙ ቢለ ለይቲ መፅእ እሞ ክንዲ ድሕግዘኒ ከዓ ቆልዑትን ገለን ምብካይን ገለን ድሕ ኮይንስ what's the point and remember yeah, we have to remember this I know remember ኣብ ዓድና እንድሕር ኮይኑ ሰበይቲ ከምኡ ክትገብር ኣይትኽእልና ሰምታይ ፋይናንሽሊ ድዩ ገለ ኣብ ሰብኣይ ስለተኣሽሙ ትብል ማለት so we have to እንታይ እቲ ሕብረተሰብና ዘብሎ ዘሎ እንታይ እዩ ዝብትኖ ዘሎ እንታይ እዩ ዘብለሎ ከዓኒ እዚ እውን ክንብል ኣለና ማለት እዩ right ኦፕን ኮይኑ ሓፍትኩም ኮይኑ እዛረብኩም ዘለኹ ኣብ ኣዴታትና ከምኡ ክገብራ መሰል ኣይነበረንን ክእለት እውን ኣይነበረን ማለት እዩ ፋይናንሽሊ ድዩ ገለ ነገረን ኣይነበረን ኣብ ወፃኢ ኮይና ኣብ ዳያስፖራ ኮይና ነብል ዘለና ግን ሪመምበር ከምኡ እንድሕር ኮይኑ እንታይ ኣሎ ናይ ሶሻል ድዩ ገለ ትብልዎ ማለት እዩ ብመንግስትን ይብለካን ገለ ነገር ማለት እዩ ሰታ ጋል ኣንስተይቲ ልዕሊ እያ ክትብል ማለት እዩ እንድሕር ካብዚ ደይፅበ ኮይነ እሞ ኩሉ ነገር እንድሕር ብለ ኮይነስ ወደ ሰኸሚ ዝኾነኒ ዘሎ ተኣሽሙ ይኸውን ማለት እዩ ግን እዚ ከዓ ክዕሽወና ይኽእል እዩ ሓደ ሓደ ግዜ ያ ከምኡ ክትብል ትኽእል ኢኻ ግን ገን እቶም ቆልዑት ኣቦኦም የድልዮም እዩ ራይት ሶሻል ኣቦ ይኮኖም እዩ ገንዘብ ኣቦ ይኮነካን እዩ ራይት እዚ ኩሉ የድልዮም እዩ እሞ ከምኡ ከዓ ትብል እንታይ ከዓ ትብል እሞ እንድሕር ደይሕግዙ ኮይኖም ከምቲ ናይ ዓድና እንድሕር ኮይኑ እሞ ኦኬ ከምኡስ ኣሎ እንታይ ዳ ኢና እሞ ክንገብር እዚ ከዓ ኣሎ ራይት ኦኬ ደን ሞስ እንታይ ክንገብር ኣለና ሰን ኣብዚ ክትብል ኣለካ ማለት እዩ ምስኣቶም ኮንካ ክትብል ኣለካ ማለት እዩ ክትዛረብ ኣለካ ግን ኣብዚ ሰብ ድሰምዓካ ከዓ ክህልሎ ኣተስቕ በለ ስኽ እንታይ ኣፍሊጥክ ገለ መለ ገለ እዚታት ኣይሰርሕን እዩ እዚ ኣሕዋተይ ኣይሃብ ትሰምዑን ኣለኹ እዚታት ኣብዚ ኣይሰርሕን እዩ ፕሊዝ ታፕ ግበርዎ I'm trying to help you guys out ክሕግዘኩም ኢለ ዘብል ኣለኹ እቲ ንዓተን ዝብለን ይብለኩም ኣለኹ ንዓኻትኩም ከዓ ዝብለኩም ይብለኩም ኣለኹ ኦኬ ስለዚ ከምኡ ተኣሽሙ ማለት እዩ ሶ ይርዳእኒ ኢኻ ኣነ ቢካዝ again እንታይ እዩ ዝብልዎ ከመይ ጌርካ ሞ ደቅና ኣቦኦም የድልይዎም እዮም እስና ሓድሽ ኣይኮነን ከዓ ትረስ ሚ ኣብዚ ፀለምቲ ስለምንታይ ኣቦ ዘይብለንን ክንደይ ካብ ተኣሽሙን ካብ እስና ሓድሽ ነገር ኣይኮነን ራይት ሶ ንዓና ሓድሽ ከም ሕብረተሰብ እምበር ኣብ ኣሜሪካ ኣብ ካልእ ሓድሽ ኣይኮነን እዚ ሶ ከመይ ጌርና ነዚ ከዓ ንብድሆ ክትብል ኣለካ ማለት እዩ እታ ሰበይቲ እንድሕር ትሓስብ ኣለዋ ኣደይሲ ድሓነይ ብገንዘብ ብፋይናንሻል ስለ ዝነበረት ዋላ ተሃሪማ ድያ ዋላ ተቢላ ድያ ዋላ ተፀሪፋ ድያ ትኸይድ ነይራ ኣነ ግን ኩሉ መንግስቲ ህበኒ ኣሎ ገለ ደቀይን በይነይ ክኸውን ይኽእል እዩ እዚታት ኣሎ ማለት እዩ ተሓሳስባ ናይ ሂመን ኔቸር ማለት እዩ ራይት ሶ ነዚ ከመይ ጌርና ክንብድሆ ኣለና ከመይ ጌርና ክንብድሆ ኣለና we have to ነቶም ኣሕዋትና ኢና ክነተስኦም ዘለና ሄይ መንግስቲ ዝወረድና ዘሎ it's not of course ሓላፍነት ክንወስድ ኣለና ግን ከመይ ጌርና ነዚ ክንብድሆ ኣለና you have to wake up ከምዚ ጌርካ መፂኻ ኮለሊልካ መፂኻ እንታይ ኣሽሙን ፅቡቅ ሂወት ንዓኻን ደቅኻን ኢልካሲ ኣብ መወዳእታ እንድሕር ተፈላለኻ እንተቢልካ እንተብላለኻስ you did not achieve ትዝደለኻዮ ረኸብካ እንደለኻ ማለት እዩ ትብሎ ትደልዮ እንተኣሽሙ ኣይረኸብካን ማለት እዩ ስለዚ ነዚ ብድሆ ከመይ ጌርካ ክትብድሆ ኣለካ ነዚ ከዓ ካልእ ቃልሲ ዝፀንሐካስ ከመይ ጌርካ ክትብሎ ኣለካ ራይት this is ናይ ተኣሽሙ ነብል ዘለና ማለት እዩ ነቶም ደቂ ተባዕትዮ እንታይ ይብለኩም መሲልኩም እንድሕር ሓንቲ ሰበይቲ እንድሕር ትዛረብ ኣላ ማለት እዩ እሳ again ሰብ ንድሕር ፀገም ኣለኒ ኢልካ ኣነሲ ኣይጠዓመንን ደሎ ኣብዚ ሓዳር ወይ ኣይትሕግዘንን ኢኻ ደለኻ ዲኻ ወይ ገለ እንድሕር ኢላ ይከና ዶ ኣትስኻ ገለ ይከና እዚ ኣብዚ ክብል ኣይክእልኒ ራይት but
ከምኡ ስለ ዝዓበና እዚ ከዓኒ ሸም ክስማዓና የብሉን right ሸም ክስማዓና የብሉን ከብለኩም ኢለ ይኮንኩም ዝብለኩም ዘለኹ ሸም ክስማዕ እዚታት ናይ ተኣሽሙ እዩ ማለት እዩ ብዛዕባ ደቅና ኢና ንዛረብ ዘለና right ብዛዕባ ደቅና ዝመፅእ ዘሎ ጀነሬሽን ኢና ንዛረብ ዘለና ከመይ ጌርና ኢና ነዚ ክንብድሆ ዘለና ማለት እዩ ስለዚ እንድሕር ከምኡ ኢልሃኩም እንድሕር እታ ሰበይቲ ኢላ ኣነ ይጣዕመኒ ዘሎ ብዝኾነ ፀገም ማለት እዩ ዋላ ሶሻል ፀጊባ ድያ በልዋ ዋላ ገለ ድያ በልዋ ዋላ ካልእ ሪኣ ድያ በልዋ ኣብ ቲክቶክ እንዳረኣየት ድያ ዋላ ቲቪ እንዳረኣየት ድያ በልዋ ማለት እዩ ብዘይገድስ ኣብ ዝድብለኩም ማለት እዩ ንዓኻትኩም ከምዚ እንድሕር ኢላትና በዓል ቤትና እንታይ ክንብል ኣለና ዋ ኦኬ እንታይ ሓዳር ተቢልካ ስለ ዝኾነ ማለት እዩ ናይ ክልቲኻ ሓዳር ይፅናዕ ሰበይቲ ዝበለቶ ኣይኮነን ሰብኣይ ዝበሎ ኣይኮነን እዩ ማለት እዩ right بينهم كنبرت خليهم ساون بينك نبرت خلي عابس لت زوجة خميتاتي دبلنا لكن سبيشال حدار ندحر جرنا ندحر كل عتاب لو ناسي سلام انتهي زين المهار the skills سلام انتهي زين المهار كما جرنا بحنسب كون مالت سلام انتهي زين المهار سلازي ندحركم إلاتكم صحاتكم تاشم رئة but there's a reason why كم غينو 80% ولا زلخة you have to it doesn't matter you have to reason why سلمتها كم غينو تفلت على كم مالتي مون زخويني لك خاني كاز أمريكا مو أنا قداية قال خوين كا أنا السنة عين عن فيكس قبرناني كم ندحر كوينو أنت أخجبر على النذا نزس بخمي جرا نزي خمس جرا متباب جرا مازلوس كمي جرا يبدوها كنبلي زق بعنا مال بل victims كوينا رامو من يخبلنا أي نبري عن حنات متأتى دحناكم نا حالة متأتى دحناكم لي حلفنا توسيدنا مون دحر كم زخوين دا أنا أنت أخجبر على النذا مالت نزي خمي جرا خبدوها لنا حدار يدلني كمي جرا خبل عنني اندحر كدت زي بالله يكون وين ندحر قودي لنا ندحر تبلع لاس كما يجرى ناس خمال علني مالتي كنبلع لنا اوكي سو انتهي ندحر قودي لنا الكسي وادز انتهي قودي دل يكن ندحر نسب شات داون غير كايو سخ خمس ندحر الكاسي اجين ما يبنا عدنا خم اني رخون خلي ام ناسين كل سبي خم وعدنا كل سبون كم ايكون راي تندي بوتاتنا بحاجاتنا كبرت تاعشون زلوم على مالتي كلت زلوم ግን ብዙሕ ኣብዚ generations ናትና ገለመለ ዚታት ጠፊ ዳርጋ ኣቲ ገለመለ ስኢታት ስለደበለ ሰናይ በሓጎታትና ዲ ዋላ ናይ ከመይ ጌርና ኢና ዝንመልሶ ክንብል ኣለና ማለት ስለዚ ከምኡ እንድሕር ኢላትካ you have to grow up it's not ናይ ስምዒትካን ገለ ኣሪክድን መገለ ደይኮነሲ ዓቢና ሞንታይ ዳ ክንገብር ኣለና right what is it እሳ ፀገም ኣለኒ ትብለኩም ዘላ right السن حت أجمع لنا تبلعنا نتبع أجمع يخاط أجمع كانت هاي تبلع الصغص على كده أجمع يبل كان دحركها شق داوني خاط جبره كابزين اللي عليه تعشمي اللي أنا مالتي right سلازي حتى دن أنت تتأجمع أنت أخذ بلعلك تتأجمع مسبل كون صحون كتحتت عليك أوكي تتأجمع زي بخمي أنا خسي بخمي قبل خير تأتي قدلت ناتي ناكلتها مالتي بحدار كتكون كلها قل تسبكم كا حدار متها بحنسا كتب لك مالتي ناتي بهريات ناتكي بهريات أي قول متيم سالساي بهريات رابعي بهريات كألنا مالتي زيتات هالله مالتي سلازي بتعمى أقداسي أبستعش مخنا بالمالتي يا ما يكاس أبزي دين إيج أبزي حج جزازي إذا قال لنتاي مستي أخذ كيد مستخد كيد تعش مخنا بالبكز قليل سلاز جبروه خم مالتي السوس سلاز قليل دخانه مالتي خم سلاز جبروه جن كمتي بتي ناي سوشيال زجبر وبي ناي سوسايتي دي هات خيد لها ويس بناتك علامة بناتك تعشم مالتي you have to see بزخنا نجر زابوها بزخنا نجر دبلو لو you have to see انتي تتقف علىها كل جزء consequences على ناي زخنا نجرات مال اتناتو consequences كانت هاي مخانو جن كاب قداي كوينن جلن بخميك ندبدو لنا عبدكنا نريو زلنا نجلن سلزي we have to say اندحر كمزل قديد لنا لا تكاغلن ستيتي ورودي تبعتين دحركم إلكي you have to say what تقولت انتاي هتسقبل السخاء قمزيت هاد يكونسي اتي قولت انتاي زلو كما يجرناها خنا بلان خير مالتي اوكي ابي كيدنا عم تلني ان فاميلي خيت خدو لكم الله كاب كندي زي لكم زي داتنا ان فاميلي مخات قلع مخاني
you don't go ንፋሚሊ ትኸይድንኻ እናትካ ሓዳር ክፈትሑልካ ዳትና ፅቡቅ ኣይኮነን ንዓኣቶም ከማን ፅቡቅ ኣይኮነን ኣብ ካሊእ ኢኻ ተእትዎም ዘለካ ካልእ ሜይቢ ቀሽኹም ድዩ ፓስተርኩም ድዩ ገለ ምሳኻትኩም ኢሞሽናል ርክብ ዘይብሉ ማለት እዩ ክንደይ ዓመታት ዝተዛረብ ኩሉ እዩ እዚ ማለት እዩ ይክንዲ ከምኡ ትገብር ትኽእል ኢኹም ዋላ እቲ ናይ ቋንቋን ተኣሽሙ እንድሕር ኣሎ ማለት እዩ ከምኡ ክነብል ንኽእል ኢና ማለት እዩ again ንሕና ክልቴና እንድሕር ከምዚ ክንገብር ዘይንኽእል ኮይና ከዓ ነተን ቆልዑት ክንሕትም ኣይንኽእል ኢና ንምንታይ ንዓ መሰላ እንድሕር ክትሕልወላ ዘይትኽእል ኮንካ ፀገም ኣለኒ ኢላ ክትዛረብ ወይ ንዕኡ ፀገም ኣለኒ ኢሉ ክዛረብ መሰሉ እንድሕር ክትብለሉ ዘይከኣልካ ከመይ ጌርካ ንቆልዓ ክትብል ንዓብ ሰብ እኳ ከምኡ ክትብሎ ዘይከኣልካስ ከመይ ጌርካ ንቆልዓ ከምኡ ኢልካ ክትብላ ትኽእል ስለዚ እዚ እውን ኣሎ ማለት እዩ መሰልካ መሰል እያ ምዝ ኸይዳ ኣብ ኣድሓነቲ ኣብ ኩሉ ሓደ መሰል ኣይተቐየርና እታ መሰል ራይት እታ መሰልካ ኣብ ገዛኻ ምስ ደቅኻ ምስ በዓልቲ ቤትካ ኣብኡ ድጅምር ማለት እዩ ሓንቲ እታ ዴፊኒሽን ሓንቲ እያ ማለት እዩ ፕሊስ ታብ ግበሩ ምእንቲ ንኻልኦት ከላይ ክበፅሕ ማለት እዩ ስለዚ ብዛዕባ ብዙሕ ስለ ዝመፀኒ ማለት እዩ ኣሚን ብዙሕ ከም ዝበልኩ ደቅኹም ድውሰደኩም ደለዉ ድሰምዑ ዘለኹ ድመፀኒ ንዝኢታና ኣሎን ኣብዚ እውን የብሎም ማለት እዩ ልስን ሕጂ ክንዛረበሉ ፀኒሓና ምስሓብ ብዘይ ምክንያት ኣይወስድን እዮም መንግስቲ ብዘይ ምክንያት ኣይወስድን እዮም መንግስቲ ኣብ ከምኡ ሰርሕ ነይረ እየ ይኩን ጉግል ኣድሓነት ግበሩ ዩውልሲ እቲ ዝሰርሖ ነበርኩ ኤጀንሲ ከርእየኩም ዳት ብኸመይ እየ ዝሰርሕ ነይረ ማለት እዩ እንታይ ደኣ ደይተረድኣና ኣሎ ዲብዚ ወይ ተኣሽሙ ኢልና ክነብል ኣለና ስለዚ ግዳይ ኮይንና ካብ ተኣሽሙ ነብል we need to get ክልና ሓሳብ ኮይና እዋ እዚ ዳ ዓድና ባይኮነን እዚ ተኣሽሙ ይኮነን ኢልና መፂና እንታይ ደን ክንገብር ኣለና ኢልና ኣብቲ መፍትሒ ኢና ክንኣቱ ዘለና ማለት እዩ መፍትሕና ናትና ከዓ ንሕና ኢና ንረኽበና ካልእ ሰብ ኣይኮነን ዝረኽበና ስለዚ ብጣዕሚ ኣገዳሲ እዩ ብሓንሳብ ኮንኩም እዚ ክተብልዎ ሶ እንታይ ዝብለኩም ናብ ዝኾነ ሰብ እንድሕር ትኸዱ ኣለኹም ስፔሻሊ ብናይ መፃምድቲ እንድሕር ኮይኑ በይንኻ ኣይክየድን እዩ በይንኻ ኣይክየድን እዩ ስለምንታይ ወረባት ሓደ ሰብከ ናቱ ክመሰል የብሉን ድዩ ወይ ኣነ እንድሕር ናትኩም ጥራሕ ሰሚዐ ንዓኹም ተኣሽሙ ይበኩም ዳትና ፌር እቲ ሓደስ መሰል ኣለዎ እንዶ ናይ ደቁን ናይ ተኣሽሙን I'm not saying ጌጋ ኣይርከቡን እዩ ኮንኩን ዝብል ዘለኹ ሜይቢ ክህልዎ ክእል እዩ ግን እቲ ሰብ እቲ ከተረድኦ ኣለካ ብኸመይ ኢኻ ተኣሽሙ ቢልካ ማለት እዩ ከተረድኦ ኣለካ ኣብዚ እቲ ጌጋታት ደሎ ሜይቢ ንዓኻ እንድሕር ደይሰምዓካ ኮይኑ ሜይቢ ካልእ ዝሰምዖ ሰብ ዲ ገለ ተኣሽሙ ሪዝናብል ዝበልካዮ መብዛሕትኡ ላይክ ኣሰ ኖ ፋሚሊ ፓስተር እንድሕር ኣሎ ድዩ ወላ ተኣሽሙ ዝኾኑ ማለት እዩ ወላ ሓደ ግዜ እውን ወላ ፓስተራት ደም ወላ ቀሽታት ወላ ኣቢዝ እንዳሃለዎ ከሎ ገዛ ዝሰቕድበሉ ዝሰምዑ እውን ኣለኹ ኣድሓነ ከምኡ በሊ ድብሉ እውን ኣለዉ ዳትና ኣይዶን ኣግሪ በጣ ኣብ ከምኡ ኣይሰማማዕነ ግን ብሓንሳብ ከመይ ጌርካ ነቲ ፀገም ዘሎ ንኽትሕግዞም ኣብዚ ይሰማማዕ ማለት እዩ ኣብዚ ይሰማማዕ ማለት እዩ በዛ ዘባእስ ዘሎ ገንዘብ ሓደ ካብቲ ገንዘብ ማለት እያ ተኣሽሙ እቲ ገንዘብ ክትብል ከለካ ኣብዚ ትብልዎ ዘለኹ ማለት እዩ እንታይ ኣሎ again ሓድሽ ኣይኮነን ንዓና ሓድሽ ዝምበር ንሕና ስለ ሓደሽ ዝኾነ እዚ ካብ ቀደም ዝነበረ እዩ ክንደይ ፀለምቲ ኣሜሪካውያናት ክንደይ ዝተፈላለየ ኣቦኦም ካብ 5 ቆልዑት ወሊደን ዝተፈላለየ 5 ቦታት 8 ቦታት ከምዚታት ብዙሕ ማለት እዩ ናብ ዝፀለምቲ ሕጂ ዓባየን ከምዚታት ብዙሕ ተኣሽሙ ኣብቲ ጀነሬሽን ዝተበለ ንዓና ግን ሓድሽ ንሕና ኢና ሓደሽቲ ናብኡ ማለት እዩ እዚ ተኣሽሙ ኮነ ስለዚ again so ከምኡ እንድሕር ኮይኑሲ ከመይ ጌርካ ኢኻ ትብድሆ ንዕኡ ቼንጅ ክትገብሮ ይትኽእል ኢኻ ስኻ ኢኻ ክትቅየር ዘለካ ክንደይ ዝኾነ ብዚ ንክንደይ ዘዳኸመ ንክንደይ ፋሚሊታት ፋሕፋሕ ዘበለ ስኻ ቼንጅ ንዕኡ ክትቅይሮ ይትኽእል ኢኻ እስኻ ኢኻ ናትካ ኣገባብ ትቕይር ማለት እዩ ወይ ናትካ ተኣሽሙ ከምዚ እንድሕር ኮይኑስ ኣነ እንታይ ክኸውን ኣለኒ ኢልካ ማለት እዩ ራይት ንዓለም ክትቀይራ ብጣዕሚ ብርትዑ ክትቀይራ ይትኽእል ኢኻ ንነብስኻ ኢኻ ተቕይር ተሓዳር ዘድልየኒ እንድሕር ኮይኑ ደቀይ እንድሕር ተኣሽሙ እንታይ ክገብር ኣለኒ ማለት እዩ ክንብል ኣለና እዚ ዝናን ሓድሽ ነገር ኣይኮነን ኣባና ይሓድሽ ስለዚ we have to ብከምዚ ክንሪኦ ኣለና ማለት ሶ እንታይ እዩ ዝብለክን እንድሕር ከምኡ ኢልክን ትመፃኒ ማለት እዩ ብሕጂ እውን ትመፃኒ እንታይ እዩ ዝብል ነቲ በዓል ቤትክን
ፕሊስ ሓገዝ የድልየና ኣሎ ኢልክን ክትብላ ስለምንታይ እሱን የብሎ ብጣዕሚ እስፔሻሊ ከም ዝበልኮ ንደቂ ተባዕትዮ ካብ ንደቂ ኣንስትዮ ነቶም ደቂ ተባዕትዮ ይኸብድ እዚ I'm not saying ያ ብዙሕ ፀሩ ይብላ ንስ ማለት እዩ እስፔሻሊ ኣደ ኮንካን በይንኻ ገለመልታት ማለት እዩ ግን እቲ ተኣሽሞ እቲ they have to change ንሳቶም ብዙሕ change ክገብሩ ነተን ደቂ ኣንስትዮ እንታይ ንፅቡቅ ነገር ይድኸውን ደሎ ተረዲእኩም እዚ ለኒ it's easy ከምኡ ክትገብር right ኣብ እንድሕር ኣቢልካ እዚ ለኒ ደቂ ያለውኒ ገንዘብ ይህቡን ኣለው እዚ ከዓ ኣምዳን ተረዲእኩም ንደቂ ኣንስትዮ ንደቂ ተባዕትዮ ግን እቲ ዝዓበይሉ ኖርማል ዝነበረ ናትና ዳዓበናሉ ኩሉና ኣብ ዲኤንኤ ናትና ዘሎ ንዑ ኢኻ ኦሎፈሳድን መፂኻ በዚ ኮለል ኣቢልካ ኣምፂኻ መንሽካ ከዓ ነቲ ኩሉ ትፈልጦስ ደርብዮ ትብሎ ዘለካ ማለት እዩ ነዚ ኩሉ ድፈለጥካዮ ዝዓበለካ ኣሎ ገለስ ደርብዮ ኢኻ ትብሎ ዘለካ ማለት እዩ ስለዚ ንዑ ምፍላጥ ካለ ነገር እዩ knowing is ሓደ ታሽም right knowing knowledge awareness is ካለ ነገር ንኸተግብሮ ግን ብጣዕሚ ሃርድ ነገር ዝኾነ ነገር ስለዚ ንዓኣቶም ዋላ ፈሊጦም ክነኸብሉ ድዮም ገለ ናትስ ሓደ ነገር ንኸተትገብሮ ነገራት ግን ብጣዕሚ ዋላ ተደለኻዮ ብጣዕሚ ሃርድ እዩ ስለዚ ኣብዚ ብዙሕ ንዓኣቶም ግዜ የድልዮም ወይ ተኣሽሙ የድልዮም ማለት እዩ right ብጣዕሚ ኣብዚ ሓገዝ የድልዮም መጀመርያ እቲ ሸይም ስለ ዘሎ ማለት እዩ እቲ ሸይም ከምዚ ብዛዕባ ይዛረብ ነይሩ ብዛዕባ ተኣሽሙ ከምዚ ኣብ ተለኒ ኣባኻትኩም ጥራሕ ኣይኮነን ኣብ ኩሉ እዩ ዘሎ እዚ ሓበሻ ጥራሕ ኣይኮነን ከኣነ ኣብ ኩሉ ዘሎ እዩ ንሕና ኢና ሓደሽቲ ናብዚ ስለስቕ ነብል ንዛረበሉ ገለመለ ኣትዋይ ሕጂ ብዙሕ ግዳያት ንኸውን ኣለና ማለት እዩ this is not ሓድሽ ነገር ንሕና ኢና ሕጂ ክንዛረብ ንግደድ ዘለና ማለት እዩ ያ ኣርሴማ ዲኸ ብዛዕባ ኦቲዝም ኣይኮን ክንዛረቡ ዘለኹም ብዛዕባ ኦቲዝም እንድሕር ኣሎ ብዙሕ ቪድዮታት 4 ዓመት ዘለዎ ናይ ሎማዓንቲ እዚኣ ርስቲ ሒዘያ መፅየ ዘለኹ ማለት እዩ እንታይ ብዙሕ ስለ ዝመፀኒ ነቲ ሰብ ከዓ ኣዌርነስ ተኣሽሙ ስለ ዘለኹ this is ብዙሕ ኣብ ሕብረተሰብና ዝኣቱ ዘሎ ማለት እዩ ኣብ ሕብረተሰብናስ ፋሚሊ ዝብትን ዘሎ ደብል ዘሎ ማለት እዩ ንሕና ሓበሻ እንታይ ኢና ኩሉና ተኣሽሙ ኢና ብሓደ ኢና ዓቢና ንእሽተይ ዘላትና ገዛ ብዘየገድስ ዋላ ብታኒካ ዓቢኻሲ ብፍቅርን ብተኣሽሙ ኢና ዓቢና think about it so why is it ኣብ ፅቡቅ ዓዲ መፂና እዚ ሎ ገንዘብ ኣሎ ከምዚ ሎ ድላይካ ችክን ዲ ዋላ ድላይካ እንቃቑሖ ዲ ድላይካ ዝተኣሽሙ why is it ኩለና ግን why is it ፋሚሊ ዳ መፋሕ ዝብል ዘሎ ኢልካ ክትሓስብ ኣለካ እዚ ኩሉ ለና ዘይነበረና ፍቅሪ ዝነበረ ስፋሕ ይብል ኣሎ እዚ ስለምንታይ ኢልካ ክትሓስብ ኣለካ again ከምኡ ኢልና ከዓኒ we have to come back okay then እንታይ ክንገብር ኣለና ንሕና ኣነ ንስኻን ተመፃምቲ ማለት እዩ እሞ እንድሕር ከምዚ ኮይንስ እንታይ ክንገብር ኣለና ማለት እዩ ያ ኢልና ክንዛረብ ኣለና ማለት እዩ especially እቶም ኣውቲዝም ዘለኩም ኣብ ኣውቲዝም ጥራሕ ዘይኮነስ ስፔሻል ኒድስ ኣገዳሲ ሞር ሓገዝ ዝደሊ ማለት እዩ ተወሳኺ ሓገዝ ዘድልዮም ቆልዑ ዘለውኹም ኣነ ከዓ ስለ right ዝተቐንጠኹ ንባዕለይ ማለት እዩ ኣይ ኖው ከመይ ምዃኑ ማለት እዩ ነተን ደቂ ኣንስትዮ ብዙሕ ስለ ዝፈልጦ እዚ ማለት እዩ I cannot even imagine ኣነ even በዓል ቤተይ እንዳሓገዘኒ እንዳበለንን ሃው ብርቱዕ ምዃኑ ስለ ዝብል ማለት እዩ right ትፈልጦ so ክዛረባኒ መፅአን ክዛረባኒ ከለዋ I cannot even imagine ኣነ ንባዕለይ ክልቴና እንዳተበልና ክንደይ ሃርድ ከሎሲ በይና ኮይና እሞ ከዓኒ ናይቲ ኦቲዝም ዘለዎ ተብል እሞ ብሕብረተሰብ ዝመፀካ ኣሎ ኣቲ ድሓንዮ እስኹም ከያ ከምዚ ድለካ ዋላ ቤተክርስትያን ከይድካ ብዙሕ ዛረበና ካብ ቤተክርስትያን ተሃድም ክንደይ ሰብ ካብ ቤተክርስትያን ይሃድም ብዙሕ ማለት እዩ ቆልዓ ደለካ ናቱ እንዳበልካ ገለ ከይትነግር ከዓ ሰብ ከይብለካ ማለት እዩ ከምለና ኣነ ኣትሊስ ኤቭሪባዲ ይፈልጥ እኳ ሰብ ብዛዕባ ማለት እዩ right ግን ብዙሓት ኣለዋ ብዙሓት ወለድ ኣለው እንታይ ኢሉ ሰብ ክወድኣና ኢደ ገለ ኢሎም እሞ ከምዚ ኢሉ እንዳበለ ከሎ ካብ ቤተክርስትያን ካብ ሕብረተሰብ ኩሉ ተቢሉ ዝኸይድ ብዙሕ ኣለ ማለት ተነፂሉ ናቱ ኣብ ዝወፅአ ዝዛረብ ኣለኹ ነቲ ሕብረተሰብ ከነተስእ ማለት እዩ
እሞ ከምዚ እታ ሰበይቲ እንድሕር ከምዚ እዚ ኩሉ ፀይራ እንድሕር ትኸይድ ኣላ እሞ ካብ ልዕልዩ ከዓኒ እቲ በዓል ቤታ I cannot imagine. I cannot imagine ናታ ታሽሙ I cannot even imagine. But still ከምኡ ኢላ ከላ I cannot ግደፍዮ ክብላ ይክእልኒ that's not መሰላ ኣይኮነን ግደፍዮ ክብላ ይክእልኒ ስለንታይ I know that ደቂ ተባዕትዮ እውን እቲ ናቶም ሓዘን እቲ ናቶም ታሽሙ ፍሉይ ስለ ዝኾነ ካልእ ከም ናይ ጋል ኣንስተይትን ናይ ደቂ ተባዕትዮ ፍሉይ ስለ ዝኾነ ማለት እዩ right ፍሉይ ስለ ዝኾነ I cannot ከምኡ ክብላ እውን ኣይክእልን እየ ሓገዝ ኣብልዮ ከምዚ ጌርክ ርእዮ እዚ ኢታ ተርእዮ ክብላ ዝኽእል ማለት እዩ right ነዚ እንታይ እዩ ዝብለኩም ዘለኹ ንተስእ ይክናድ ኣላው መንግስቲ ናትካ ታሽሙ ክብለልካ think about it ንምንታይ ናታ እዚ ኩሉ መፂኻ እዚ ኩሉ ታሽሙ ንምንታይ እናተሰዲድና ንኣመኒ እዚ ኩሉ ሓሊፍኩምን ታሽሙሲ ኣብ መወዳእትኡ እንድሕር ንደቅኹም ንፋሚልኩም እንድሕር ክተብሉ ይከኣልኩም ክትሓቅፉ ዶ ይከኣልኩምሲ ንዓኹም ካብ ሓንጎልኩም ኣይብለኩምን እዩ right እዚ ግን ሓላፍነት ክንወስድ ኣለና ኦኬ እቲ ሲስተም እንድሕር ከምዚ ኮይኑ እቲ ሶሻል ዲ ዋላ ገለ ንብሎ ከምዚ እንድሕር ኮይኑ ኣነ እንታይ ክገብር ኣለኒ ከም ሰብ ይኽየር ኣሎ ንሕና ኢና ክንቅየር ኣተሓሳስባና ኣረኣእያና ክንቅየር ኣለና ነቲ ሶሻል ክትቅይሮ ትኽእልናኻ ክንደይ ገይሩ ንዑ ከምኡ ብል ኢሎም ከዳኻኸም ንፀለምትን እንታሽሙን ኢሎም ዘበልዎ ማለት እዩ right هذي ሓደ ነገር ንሕና ኮንትሮል ንገብሮ ነገር ኣሎ ኮንትሮል ካብ ናትና ኮንትሮል ክንቋፃፀር ዘይንኽእል ነገራት ከዓ ኣለዎም ኣብ ምንታይ ከነተኩር ኣለና ኣብቲ ኮንትሮል ክንገብሮ ንኽእል ወይ ክንቋፃፀር ንኽእል ወይ ንሕና ክንልውጦ ንኽእል ኣማይ ሰይን ቀሊል ክትልወጥ ኖ ክትልወጥ ምፍላጥ ታሽሙ ፈሊጠ ካብዚ ምፍላጥ ካልእ ነገር مبزح you know knowledge is power كنبلو عنا knowledge is okay فلت كا knowledge مس فلت كايو تي بحنقول كا تجبرو بأسي بحنقول كا نخد كيرو مالتي أتكلم نقول because أتعابي أنا download أبز download كاين نزلت عندنا تايلن أبز download كاين يبيلو نعو كمبيوتر you know uninstall تجبره نحنقول كا جن نخم جبره unlearn ነቲ ዝተማሃርካዮ ነቲ ነቦታትና ኣተዓባብያና ታሽሙና ኢልካ ንዑ ደምሲስካ ከም በሓድሽ ዳውንሎድ ክትገብርትና ከምዚ ናይ ኮምፒውተር ኣይኮነን ምስ ነብስኻ እንዳተባስካ እዩ that's how it is that's why it's hard ዋላ ታሽሙ ሓቃ ባላ ሓቃ ኳ ክብል የገለ ትብል ምሽ ኣብቲ ታሽሙ ግን ዓልኻ ፅበካ because why it's that's why يزاروكم دلخت يا حق أخذ تخليها خمسة جن كانت تجبره إظهار كانت تجبرون كلنا مالتي ولا نعي مالتي أنا كمان حالتي it doesn't matter professional day جل السب سبي إذا نعيد لكم حساوي it doesn't matter انتهي تسب مالتي إذا نجريلا ولا نعي مالتي كمان حالت أنا ولا أوكي إذا حبرت سبنا نحنا زعمنا بزح ባህርያታት ኣሎ ብዙሕ ተኣሽሙሎ ማለት እዩ ናትና ንደቅና እውን ክንሕልፈሎም ዘለና ማለት እዩ ስፔሻሊ ንሕና ከም ሓበሻ ከም ፀለምቲ ንደቅና እውን ክንሕልፈሎም ዘለና ብዙሕ ነገራት ኣሎ ማለት እዩ ዝጠቅም ኦኬ ሰው ሓላፍነት ግን ንሕና ንዕኡ ክንብሎ ኣለና ክንማሚና እዚ የድልየና ኢልና ክንወስድ ኣለና እቲ ዘየድልየና እውን ኣሎ by the way ዘየድሊ ድብል ኣብ ዓድና maybe ሰሪሑ ክኸውን ይኽእል እዩ right ዝኾነ ነገር እኳ ግዜ ኣለዋ ኣብ ዓድና ሰሪሑ ክኸውን ኖርማል እኳ ላይ ቆልዓ ምህራም ሕጂ እንዳተሃረምና እንዳተበልና ኮይና ዓቢና ኣብታ ዓድና ከምኡ ነይሩ ኣብዚ ግን ነንዶ ቀፂዕካ ምሳ ከምዚ ኢልካ ድፋእ ኣቢልካ ከማን ኣቢዩዝ ኣቢልካኒ ገለ ይብሉኻ ማለት ስለዚ ነዚ መን ይቕየር ኣሎ ስኻ ንሕና ክንቅይሮ ንኽእል ኢና ነቲ ናቶም ሕግታት ኖ ንነፍስና ኢና ክንሕዋ ኣደይ ከምዚ ገይረ ዓብያትኒ ንዓይ ዋ نحنا إنا خنقير دلنا مالتي سيزي أبزي بزح دريوم حبرتسبنا أبزي بزح especially أب يوروب تاشم زلهم مالتي لكم زوج سلكم ليهم تبل لهم ننحد حد كعب ننحد كع زي ما تاشمو مس معدي قال بزح تاشم الله right
ብዙሕ ዋላ ብዙሕ ድሪኦ ታሽሙ ማለት እዩ ዝመፁኒ ብዙሕ ኣሎ ኣብ ኩልና እዚ ኣብ ኩልና ሸይም ኮይኑ ክስማዕናስ የብሉን ማለት እዩ እንታይ ደኣኒ ስቕተልካ ወይ ታሽምተልካ ሽግርካ ክፍታሕ ኣይክእልን ስለዚ ብሓንሳብ ኮይና ኦኬ እንታይ ኢና ንኸውን ዘለና you're the same team ኢኻ right ብሓደ ቲም እንታይ ንበሃል ጋንታ ሓደ ጋንታ ኢኻ ሓደ እንድሕር ሓዳር ጌርካ ክልተ ኢኻ you're you against the world ማለት እዩ or whatever system በልዎ ወላ world በልዎ whatever ዝኾነ ኣብ መንጎኻ ዝመፅእ ማለት እዩ ስለዚ ብከምዚ ክንሪኦ ኣለና ናይ እቲ ናይ ፋይናንሻል ዲ ናይ ገንዘብ ዲ ገለ ትብልዎ ዘለኹም ከዓኒ እሱ ከዓኒ ዘይፍታሕ ነገር የለን ከመይ ጌርካ ኦኬ እንታ ክንገብር ኣለና ኢልካ ክትዘራረበሉ ኣለና ኣብዚ ግን ዝሰምዕ ክህሉ ክልቴኻ ክሰማዕ ኣለካ እትና እስኽ ሰበይቲ ክስቕበሊ እዚ ኣይሰርሕን እዩ ብለኩም ኣለኹ ከምኡ ተጀሚርኩም ናትዘጥ ማለት እዩ ርዱምድ ከምኡ የለን ኣብ ወፃኢ መፂኹም ማለት እዩ ዋላ ተኸይድኩም እውን ንቕሩብ ግዜ እምበር ቁሩብ ከብላን ማለት እዩ ግን ከመይ ጌርና እቲ የስምዕ እቲ ሰይምስምዕ ኩልተና ኮይና ብሓደ ተኣሽሙ ክነብል ኣለና ማለት እዩ ስንታይ ከምኡ ይብለኩም ኣለኹ ኣብየስሊ ኣይሰርሐን ስጋ ሕጂ ዛት ዋይ ፋሕፋሕ ኢልና ዘለና ማለት እዩ ነቲ ዘይሰርሐ ዲኻ ትደግሞ ወይስ ካልእ ክተናድል ለካ ዝሰርሓልካ ማለት እዩ right ስለዚ ኣብዚኣ ክላበወክም ደልየ ደለኹ please ተኣሽሙ do you still take an appointment for family I do a lot of families come to me like ከምዚ ናይ መፃምድቲ ድዩ ናይ ቆልዑት ድዩ ተኣሽሙ ድዩ ብዙሕ ዝመፅን ኣለዉ I'm telling you ብዙሕ I take a lot but ንዓይ እውን የብለኒ ንዓይ እንታይ ብዙሕ ምሄርኒ ብሕብረተሰብና እንታይ እዩ ዘሎ that's why መፅየ ዝዛረበኩም it's not ደስ ኢልኒ ብዛዕባ እዚ ክዛረብ ኣምና ድራማ ዝፈቱ ሰብ ኣይኮንኩን እዚ ግን ብጣዕሚ ኣገዳሲ ዝኾነ ተኣሽሙ እዩ ንሕብረተሰብና ዝብትን ዘሎ ተኣሽሙ ዘሎ እዩ ማለት እዩ so that's why ኣብዚ መፅየ ዝዛረበሉ ማለት እዩ but it's not ደስ ኢልኒ ወይ ተኣሽሙ ይኮነን ስለዚ ያ ናይ ፋሚሊ ድዩ ተኣሽሙ ድዩ እኒ ነግረኩም እየ ክልተ ስፔሻል ናይ ቆልዓ እንድሕር መፂኦም it's better ሰብኣይን ሰበይትን ተመፂኹም it's better ኩሉ ግዜ እንታይ ይብለኩም እቲ ሰብኣይ እንድሕር መፂኡ እውን ኣነ እውን again ንዕኡ ከረድኦ ይኽእል እየ ሕቱ እንድሕር ኣለዎ ተኣሽሙ it's always good ኣነ እቶም ሰብኣይን ሰበይትን ተመፂኦምኒ ንክልቲኦም ማዕረ ዝሪኦም ሰምታይ ንዓይ ቀርባ ንዕኡ ይቀርቡ ንዓይ ኩልኩም ሓደ ኢኹም ንደቅኹም ኢልኩም ስለትመፅእ ዘለኹም ኦር ንሓዳርኩም ኢልኩም ኣነ እቲ ንዓኹምሲ ሓደ ኢኹም ትብፅሑኒ ማለት እዩ ወላ ሓንቲ ተኣሽሙ የብኒ that's why ክትነግሩኒ ክሰምዓኩም ከለኹሲ ኦኬ ኣበይ ከም ዘሎ ተኣሽሙ ቢለ ክብለኩም ክእል ማለት እዩ that's why ብለኩም you do not want to go ናብ መሓዛዲ ገለ emotional connection ዘለዎ ሰብ ኣይክየድን እዩ it's just human nature ወላ ሓፍተይ ንዓይ ሓዋተይ እንድሕር መፂኦም ንስ ኪዱ ናብ ካሊእ እየ ዝብሎም ንዕና ባይ ትምፅኡ ንሕር ገለ ደልዮም go get therapy እየ ዝብሎም because ኣነ ዓባይ ሓፍቲ ኢኻ remember ሓበሻ ኢኻ ዓባይ ሓፍቲ እየ ተተመሊሰ ኣነ ከምዚ ዘይትገብሩ ገለ ክብሎም ክእል እየ ስለዚ እንታይ ይብሎም you need to go get ክዛረብዎም ኣለካ ብጣዕሚ ተኣሽሙ ይብሎም ማለት እዩ ክንዛረበሉ ኣለካ ብዙሕ ተኣሽሙ እዩ ዘለና ስፔሻሊ ድብለኩም ሕጅስ ተኣሽሙ ብምንታይ ክረኽበኒ ኣብቲ ፕሮፋይል ናተይ ብምንታይ ክረኽበኪ ይኽእል ትብለኒ ኣለኻ ኣብቲ ኣይደኖ የማኒ ኦኬ ኣብቲ ናተይ ፕሮፋይል ኣድሓነት ዳትካም ኣሎ ኣብኡ እንድሕር ኣቢልኩም ተኻቢሉ ናብ ዌብሳይት ይወስደኩም ረእይዎ ሽዑ ዝተፈላለየ ዓይነት እዩ ዘሎ ኤቭሪቲንግ is ግልፂ እዩ ኣብኡለኩም እንታይ ዝሰርሕ ብእንታይ ትምህርተይ እንታይ ገለመንታት ኣብኡሎ ብኸመይ ጌርካ ኣፖይንትመንት ከም ትገብር እውን ኣብኡሎ ማለት እዩ ኦኬ ኣብዚ መፂኹም ኣገን ብፍሪ ክትሓትቱ ትኽእሉ ኢኹም ኣነ ብፍሪ ክንዛረብ እየ ዝደሊ ስለምንታይ ዋይ ናይ ካልእ ሕማቕ እናተዛረብና ዋይ ብዛዕባ እዚ ዘይንዛረብ እየ ዝብል ኣነ ስለምንታይ ይሃፍቲ ነቲ ሕብረተሰብ ደብለሉ ኢኻ ተብል ኣነ ብዚ መፅአ ዝዛረብ ስለምንታይ ኖርማል ክገብሮ ኖርማላይዝ ክገብሮ እዚ ማለት እዩ ስለዚ ብጣዕሚ ኣገዳሲ እዚ ማለት እዩ ብጣዕሚ ኣገዳሲ እዩ anyway ሕቶታት እንድሕር ኣለኩም ተብሉ ትኽእሉ ኢኹም ሕቶታት እንድሕር ኣለኩም ወይ
رئيسا نحر لكم you can do that أبتي يوتيوب نحر جركمو تمالي سكري يخيلي أبزناي تاشم جن أبزناي تازمها أبز تيك توك جن سلازا خيط تاشم يبلاني مالتي أنا أقول لكم نحر حتى لكم ويزخنا تاشمو I'm just telling you بزح تاشم زخيد مالتي مزيتات بزح درياء مالتي سازي إتهم what is is it Michael حتى لنت على خدي you can ask أو تعتتها you can ask أو by the way لما أنت أرستخدم زملكو إزر استي أنا حزي متى right this is my page you don't tell me what to say or what to talk about by the way إزي سنسرعت كل مهارة زلنا إبنا إزي ناتي page نحن كوينة I get to decide أنا إدي قبل تاخذ زارمن لي زارمن إزي أرستي يتأكم إلى سلازم أهو حزي متى لهم مالتي حتى نحر لكم أجن أفتح تصحوا تخليهم ما تأكل من السيخة جن don't bully somebody you cannot especially you cannot bully me العواز تزاربي تقبل معرنة حرنة نزارب زين إحنا مش مسا سب مسلا لو دلا يخزارب سازي don't do that حتى نحر لك كتحت تخلها but you cannot hijack like somebody تعشمو بعد خات عشم غير كمان can't do that I don't like people come حجي حتى نحر لكم كبل لكم خلي مالتي إلكم وكعلى مي فينش حتى نحر لكم كتب نتخليهم ساز تخابرنا نحكينا so مايكل حتى لنا تبلا لها so go ahead حتى تنوزي عاوزين خد حاتت كأنت على شح كل واحد لو or something كتأت مالتي I would love for you متى خد حاتت كوني so أبتي guest قال مالتات مش هلا كتحت نتخليهم كمتى نحر لهم أبز مالتي probiotic and so بخم وقت ما تنحر لها بخم راح أخذت تخلتنا الحالة تجي أكون تنجرات تيك توك ناتهم كومي probiotic and prebiotic and probiotic and حوسنا I think حوسنا is it Fortuna كتبهم تخليها it depends إذا خلق زي لكم it depends like دكتور نيم شكل نحر بالك يتحوس وإذا بلو مالتي جن كالود ألو تاشمو بخلتي تحاوس الشط وون ألو مالتي natural نحر كوينو خمس بلا natural نحر كوينو it's okay right natural probiotics natural like كم زحدة أف بكي حاجة لنجرات تسلالها probiotics ألو مالتي or إن اللي نحجي كم زي بعد ما يبقى لي يبزق على ملزوالكها كم تاشمو زي العجلة that's natural سنسخانة artificial دخانة تبلغن حاوس كاس أينها بوم دكتور نعم تشكل كم even it depends كاس so I try not to mix it تاشم مالتي so كم إيز قبر cheating in marriage how can we solve it what is it Sergio is it Sergio I don't know I'm sorry نحرر تاشم they بلو له cheating in marriage again زي تاتونا بكل زل إيمانتي سنا حد شيء كونه أبانا ما يبحدش كونه or actually حد شيء كونه it's just more now نبلا لنا that's something it's a decision أنا حجي كم زجبر أي بالله I don't know سب انتهي مسلا counseling انتهي مسلا مالتي ما تيهم أنا خمس جبر أي بلوكم من إسلام انتهي because ناتكم هي وصل أنا زي بلو مالتي انتهي زبلنا يمن انتهي زلنا يتسب تاعي تدليتكم كماتي مصامتكم مصخلو انتهلو صعد هونو صلنتو الحبشا what is اتناتكم goal انتهي نعم نحجي اوكي cheating marriage انتهي مسلك قالت من لهم نعخ مزحتكم what is it I want I'm ودات دي one is حدار زي كقصل دي خاتدلي دلها انا كقصل دي خاتدلي دلها كلتيهم مالتي ان حدا سب كبلايكني كلتيو سب كبل الله إذا حدا زخقصلي ديهم تدلوا زلق ما تقصلن كقصلينا ندحرلكم حدا سب ندحرلو يكن بحدا ايد كتطقعت خدنها قل كلتيهم من دحريلهم كنقصلينا ندلي دانت منقدي ازريهم كما يجرى تقول ناتكمي مالتي تي ناتكمي تي ديليت ناتكمي انا حالت قبل لكم اي تنبرهم عليكم نبره ناتي سراح انتاي وقت حدار سندلي إنا جنا منقنات عشم سزنا أوكي تقول إن دحر كم زي أخينا خمي جرنا نبع خيدا تمنجدي يريكم that's counseling كومي وعلمتي خمس نبارو يلا
all right እንታይ ኢተናትኩም ታሽም መጀመርያ ዝገብራ ከማያ I have መጀመርያ ምስ ረኸብክዎም እቶም ሰባት even ዋላ individual ሰብ እንድሕር ኮይንኩም ማለት ቅድሚ ምርካበይ ይሰደሎም እዚ ምስ ሓበሻ ትገብሮ ገለ consultation እዚ counseling ትገብሮ እውን ኣሎ ግን ታሽሚ ማለት እዩ ስለዚ እንድሕር ታሽምሎ that's what I do ማለት እዩ okay here's comes ገርኩም እዚ ሓሙሽተ ጎል or something ሃቡኒ money we will see ካቦ INIT እዚ ከመጀመርያ ብኸምኡ ኢና ንኸይድ ማለት እዩ ሽዑ እንታይ ኢና ንገብር እናስራሕና ከለና ናብቲ ጎልናትና ቀሪብና ደለና ኣይቀረብናን ከመይ ጌርና እንታይ መፅእ ኣሎ ስለምንታይ ኢና ዘይነቐርብ ደለና ኢልካ እዚ ተብሎ ማለት እዩ ስለዚ እዚ ንዓኹም እየ ተመሊሰ ዝሓተኩም is that what do you want it to be solved how can you solve it do you want it to be solved what's the solution I'm solution oriented ananate what is it that you want what do you want to see تاخم كتر إلى لهم أنن كما يجرنا نقول خيدي أنا دبل ماد سازي that's أبي what بوتا أبي مخانة حبرني what بوتا أترددت إن FG أترددت إن لا I know no حجت حتى تقولهم دولكم where is the place of autism community in Asmara oh na Asmara they have tashmo you don't know this I can give you information but you have to بناتي يكون بقاتهم كتب على كمالتي بعلاتهم non profit على أسمرة أتو برهانة he's the تاشم كورونا ودو كم لو بخم بناي families تهبلي كلهم family non profit كوينه مزيفات أرويزي تمام جروبيز نبرون لحد ذكروا خانكم actually كابس مرات تخبلوا information بزحي بالنانير مالتي بس مرات راح يكون أنا أب كرنا له نايبزي نايبات عون جميرة مزيتات بزح مالتي I can give you the information you can even ولا أب online كارلزي but كيد كاو they have to do assessment كجبرو اللو نمنيم دوستو نمنيم دوستو زيتاسي ناتهم كلت you know كلت اللوم دي خو جبرون دي جبرون زيتات اللوم مالتي right بزح ABA actually ABA بزح جبرون نيرم وانتاي لعندن بزح تاشم أبزيتات تزارلنا مالتي كان أون تاشم يبلو له مالتي بزعبنا يتصبغ مندي بزعبات تاشم اللي خنا راحب كلنا ينقرم ساتم كأنا تماوز اللون ينقروهم مالتي toe walking I toe walking I don't know فين أي ترى ده أن ندلا toe walking حدا كابت ملكتات جن ولا حتى حفتنا بقدر ما يتعش مننا ولا تم normal زخانو normal right ولا toe walking كاي جبريهم جن انتهى دعني كاب زتجانن زي بعض زتجانن يتهم نعوتزم مالتي ولا خم تجبرون يسجروا أمتهم تعش مالتي كلنا كخم نجبرينا جن زتجانن إذا نيتهم نعوتزم ملكتات زلوا إلى من she doesn't know anything she keeps him at home oh that's not good so I can give you the information can you do me a favor come زي اللي أقول لك please كل خاطكم كم خيط قبل because I am bubani I'm sorry سداد لي message I بالناس يبزح الناس لازخنة but I can give you the information ناتهم مالتي again you can بناتهم يمزخوا دمر تعشم لنا ناتو تعشم لهم مالتي عدو لناتهم تعشم مالتي so I can give you the information كم يركا أبس مرة نحر على especially مالتي so I can at least connect you كالجن ناتهم تعشمي مالتي alright I can do that can I make an appointment with who مس ناتهم قلة I don't know نات كاتش I don't know سو مالتي but I can give you the information تعشمو قبل خلي مالتي because remember حدنا أبزي ناتي ترحك الزارة بزخل but I can make the connection قبل خلي مالتي that's all I can do زي أخوينا قصرك حزلي like I said قصرا نحكش تحزوا ليهم أبد حالة كم قصرك تحزوا تخليهم and I know يا أبكي محل حد جزء أنت زبل قدم أنت جبرنيره
بعلي كل نجار that's too much نعي بزنا صراحة بزي قال مالتها and I don't enjoy كم زي that takes a lot of time مالتي سندحركي لكم من هاي كاب نعي تعش من دبل حدا سكت حق زنا اختبلوا تخليهم مالتي that's what I'm saying why do we have حبق why نحب لنا ندقنا هاشم قدم أنا يكم يقبرني رجل أنا ملشة part of تتأجم يزخون ده الله إلى مالتي سلمتاي we have to حاجز دلي نفسي تاشم ندحر قط أراك تحز دليكم ندحر أبيكم somebody حاجزنا بلوا right نخل سب أنا خبلص لزي كل مالتي but can I come to TikTok you can ندحر لهم but حجي جزء أخذ لنا appointment على actually don't get لهم Michael, I have no idea. Like, okay, DHA 500 that's the thing. بخمس اختب بلا يتخيل لها. Is it like حدا جزء like أقارات قالت لي you cannot do that. It's not. نعهاتكم كمان service أيقونكم يخفتوني لابزي بلادكم ستنا تصبق كمان أيقون نعهاتكم. Sometimes it depends to all عاشم. So DHA 500 تي تاشم تي fish oil مالتي. Okay. نيشتيتو قلعت هون مجمرات نيشتي إزينا نهمهم تم عبيتي سزي وسوه لحد وسوه هونم that's good مالتي so okay DHA 500 mgc and then what so the fish oil and gummy one allo so what about it okay what about the DHA 500 okay so هو ده أي هو عنده خاتم لها or انت by the way it's تعشمو كل زي شيري قبرة let me give you up to YouTube ندحريهم that سجم ده وندلس YouTube أتروي وانيهم ذلهم ندحريهم أقول له everything يبقى okay what about inulin like this you see أبي YouTube على زول so بتعد بيوم مالتي أترد عننا okay you're saying is تبل على خمالتي نيشتي مجمرة نيشتي ندحر توقعينه تقلع عبيتي ندحر إخايا جزء إخايا ندحر على خات huge أنا نبع علي كمان كوس دوت تعشمي مالتي بزحيو عبي خندقة لزخوني سلازي مجمرة أثناء نحنا دلنا يلي كونس تقلعي وستدي السلو مالتي سدو وستدي نحر كونه that's fine ندحر كاب حمشن تحت نحر كونه حانت تأخلي مالتي depends تعد مين قلن إذا عابي حجنا عدنا دلو سددو يزلو أوكي 4 عامتي 6 حنت تأخلها تعب ندحر كون 4 عامتي سي وسدلك تعبي بزي تأجمنا تعبي وحد قالك that's very interesting so because that's كند قالي أنا نبع علي سي it's كان إزس نسب زي كونس what do you call it horse how do you say horse نبع لي إنبازي ندهش مع عبي ساز ندحر وديت عشان مخاين حنت سي تأخلك that's it حنت because remember 500 حنت تأخلك أسا ويكاني بتان إشتي تعشمها إذا ندحر على كها أبو مالتي إذا كله by the way دبل كوي زي everything كده عمتها دبل كوي يدقق ما له حدا ml or 1.25 كأني إشتي ندحر كان سي أخلا كايبو مالتي أجن مستقل عريحة مالتي تي أنا لينك أخلهم حدا جمر تان إشتي جمر 1/8 and then كأس دا تعذب كام تعشم تخيل مالتي صبغهم أتخيل مالتي right مستاش ما ندفئتي olive oil كعلة right تا olive oil كعلة تا again نمشك just بوجركم سرحوا إذا I do it differently أنا تاشمو نوبل عليو ليس فرقي تيسبون دخون سحبون بالعليا زلكم مالتي again زون ريخة الجنرال يزلك هذا اللحظات مالتي so that's what I'm saying you cannot shortcut تعشملكم دقهم كي تحسي because بزح سبقهم دبلن الله مالتي بزح تسبد متأنى عبزري إنه هندي عمتات قلة عبزبت إحنا لنا ويسلم تازي بلنا إذا متأنى مالتي كفتوني لا كتسي بزح قبلكم خلقوا عمزي أنا وانت نعهم ناي مفتاون قال زي يكون فتوني لا تكون تأجمي زي من تاي فتيهم ستوسخوا لينا ندحنت يلا ونحنت نتهم قلعت هزري يعني أنا ونكم يزفتوا نتهم قلعت كابنا عاي كتفتون جلس نتي قلعاي عبلكم دبليز فتو أنا خم إزدلي مالتي so anyway جزاي كيديو appointment دونجيكم اللهم اندحر appointment لكم مساي I'm sorry دونجيكم الله حجي بعد ما من دونجي أنا تحفتنا أكتر إن سلز نبرت أرزع بلاتني مالتي so I apologize إن دونجيكم اللهم but دحري مع التخاتي بزعباني أوتم عربة إزمة
በት ከም ዝበልኮ ከምዚኢታት የድሊ ዝበልክዎ ቅድም ስኢለ ሒዘ የስቕ ዝብል ነይረ ግን ሒዘ የስቕ ተይለ ብዳ እምበለ ኣነ መልሸ I'm becoming a problem part of the problem then right ናይ ኣድራሻ ናይ ኣስመራ ክሰደልኩም ኸለ you know what ኣብ ቲክታክ ክገብረልኩም ኣብ ኦንላይን ኣሎ by the way there's so many online ኣሎ በት ክሰደልኩም እየ ናይ ኣስመራ ናይ ኣድራሻ ቴሌፎኖም ናውሎ ናይ ኣቶ ብርሃነ ኣለኡ ኦር መምህር ሳባድያ ዋናታሽን ብዙሓት ኣሎ ኣብኡ ዘብለካ ማለት እዩ so I will do that ባዕሎምን ኤክስፕሌን ክገብርልኩም ኣነ ንዓቶም ወኪለ ስለክዛረብ ዘይክእል ኣነ ንዕኦም ወኪለ ኣይዛረብኒ ከም ተኣሽሙ እየ ከም ሓበሬታ ተኣሽሙ ይብልምበር ኣነ ምስኣቶም ሲ ወኪል ተኣሽሙ ኮንኩን ነናቱ ሃገር ኣሎ ነናቱ ሲስተም ኣሎ ነናቱ ተኣሽሙ ማለት እዩ only ከም ክሕግዝ ዝኽእል ድሕር ኮይነ በታ ድኽእላ ኣነ ተኣሽሙ ይብልምበር ነናቱ ተኣሽሙ ኣለዎ ስለዚ I can ተኣሽሙ ክብለልኩም ክእለ ማለት እዩ okay all right I gotta go but thank you everybody thank you I know ዘይተመለሰልኩም ብዙሓት ኣለኩም ኣብ ዩቲዩብ እንዳሕልሕር ኣለኩም ክምልሰልኩም ክፍትነ ወይ ከዓ ብከምዚ ከምፀ ማለት እዩ በት ከምዚ ለኩም ዘለኹ ሓደ ግዜ ዓቕሊ ክህልወና ኣለዎ እንድሕር ታፒክ ከምፀ that means too much ኮይኑ ሎ እቲ ሕብረተሰብ የድልዮ ኢለ እየ ዝመፅእ ዘለኹ ማለት እዩ right so bye bye everybody ciao let's see that all right ኣብ ዩቲዩብ ዘለኹም ከዓኒ ciao thank you everybody